قال ابسومون زي ازيو نقول لنا اقداس زخونه ورشاتات ادوليس እንዳተቋዕተ ታሪኹ ሒዝዎ ዘሎ ቅርስታት ሓቂፍዎ ዘሎ ዛንታን ኣመጻጽኣ ስለጣኔ ቀይሕ ባሕርን ህዝብናን በባሕደ ይብርበር ኣሎ ኣብዚ ዝግበር ዘሎ ኤክስካቬሽን ወይ ከዓ ቁዕታ ኣብ ዛጥንታዊት ዝኾነት ወደባዊት ከተማ አዶሊስ ስጋዕ ሕጂ ዝርአ ከም ዘሎ ናስታት 3000 ዓመታት ዝጸንሐ ሲቪላይዜሽን ወይ ከዓ ስልጣኔ ከም ዝነበረ ኣብቲ ከባቢ ሓበርቲ ዝኾኑ ምልክታት ይርከቡ ኣለዉ ስለዚ ኣብ አዶሊስ ኣስታት 450 ኪሎ ሜትር ካብ ወደባዊት ከተማ ምጽዋዕ ኣብ ኣስታት 40 ሄክታር ዝኸውን እዛ ከተማ ተደኩናትሉ ዝነበረት ከባቢ ብተደጋጋሚ ቁዕታታት ይካየድ ኣሎ ኣብዚ ናይ ቁዕታ ከባቢ ዛጊት ሸውዓተ ኤክስካቬሽን ሳይትስ ወይ ከዓ ናይ ቁዕታ ከባቢታት ተጀሚሮም ኣለዉ ስለዚ እቲ ኣብኡ ዝረአ ዘሎ ቆራጽነት እቲ ኣብኡ ዝረአ ዘሎ ኮሚትመንት እቲ ኣብኡ ዝረአ ዘሎ ድሌትን ተበክሶን ኣዝዩ ሓያል እዩ ብናይ ዞባ ሰሜናዊ ዞባ ቀይሕ ባሕሪ መምሕዳርን ከምኡን ብተምሃሮ ናይ ዩኒቨርሲቲ ወይ ኮሌጅ ዝካየድ ዘሎ ቁዕታታት እዩ ስለዚ እዚ ቁዕታታት እዚ ስጋብ ሕጂ ኣዝዮም ነቲ ታሪኽና ዝኽልዑ ነቲ ታሪኽና ዘሐድሱ ነታሪኽና ዘዘንቱን ዝነግሩን ረኽበታት ይረክብ ኣሎ እዞም ረኽበታት እዚኣቶም ድማ ከምዚ ዝበልክዎ ኣብዚ ናይ 40 ሄክታር ዝኸውን ተዘርጊሑ ዘሎ ናይ ከተማ አዶሊስ ጥንታዊ ዶባት ኣብ ከርሳ ዝጸንሐ ቅርስታት እዩ ማለት እዩ ስለዚ እዞም ቅርስታት እዚኣቶም ብተፈላለየ መልክዓቱ ኣብቲ ከባቢ እንታይ ከም ዝነበረ እንታይ ይመስል ከም ዝነበረ እቲ ጥንታዊ ኣነባብራ ናይቲ ህዝቢ ንግዲ ምስ መን ነይሩ ካበይ ናበይ ምስ ቻይና ምስ ሚድል ኢስት ምስ ፋር ኢስት ኤሽያ ምስ በዓል ህንዲ ቀመማት ካልኦትን ስለዝርከቡ ዝኽሉ ዘመልክት ነይሩ ስለዚ ብሕልፊ እቶም ናይ ኣብያተ ክርስቲያናት ወይ ከዓ ቤተ ኣምልኾ ንብሎም ህንጻታት ምርካቦም ተፈላለዩ ኮይንስ ወይ ከዓ ኣሰራት ገንዘብ ናይ ጥንቲ ዝነበሩ ሳነቲም ናይ ወርቂ ናይ ሲልቨር ናይ ተፈላለዩ ማዕድናት ካብ ተፈላለዩ ሃገራት ዝመጹ እዚ ሒዞሞም ዝመጹ ዝነበሩ ኣብኡ ተቐቢሮም ይርከቡሉ መቃብር ናይ ሰባት እዚኣቶም ክንደይ ሽሕ ዓመት ከም ዝነበሩ ቶም ሰባት ቅድሚ ክንደይ ዝሞቱ ቅድሚ ክንደይ ተኸብሩ ምዃኖም እዚኣቶም ጥንታውያን ኣሰራት ወይ ከዓ ቅርስታት ነቲ ታሪኽና ዝነግሩ እዮም እዞም ተረኺቦም ዘለዉ ኣሰራት ሓቢሮም ብዘለዉ ስጋብ ሕጂ ኣብ ጥንታዊት ወደባዊት ከተማ አዶሊስ ማእከል ንግዲ ማእከል ሃይማኖታዊ እምነት ማእከል ባህልን
ማእከል ዲፕሎማሲያዊ منقسقاس كم ዝነበረት ይዝሕብር ዘሎ ስለዚ ከመይ ጌርና ኢና ዲፕሎማሲያዊ منقسقاس كم ዝነበረት ከባቢ ንሕብሮ ወይ ክንፈልጥ ንኽእል ምናልባት ካብቶም ዝርከቡ ሬሳታት ናይ ካልኦት ዓሌታት ሬሳት ተመጽኦም ኣው መይቶም ምስ ካልኦት ርክባት ዝምድናታት ከም ዝነበረና ዝሕብር እዩ እቶም ዝነበሩ ኣብያተ ክርስቲያናት ወይ ከዓ ናይ እምነት ቦታታት እምነት ከም ዝነበረት እዋንቲ ኣብ ወደባዊት ከተማ ኣዶሊስ ኣብያተ ክርስቲያን ከም ዝነበሩን ኣምለኽቲ ከም ዝነበሩን ዝሕብሩ እዮም ንግዲ ከም ዝነበረ ካብ ተፈላለየ ቦታታት ዝመጸ ናይ ሴራሚክስ ስብርባር ኣታሩ ናይ ስራሕት ካይላ ከምኡን ናይ ተፈላለየ ቀመም ኣብ ሃገርና ዘይንረኽቦ ካብ በዓል ህንዲ ፓኪስታን ክመጽእ ዝኽእል ካብ በዓል ቻይና ክመጽእ ዝኽእል ንብረታት ተፈላለየ ዓይነት ገንዘብ ወይ ከዓ ኮይንስ ሳነቲም ኣብ ካልእ ቦታታት ዝጥቀሙሉ ዘዘውትርዎ በንግዲ ዝመጹ መንባሩ ይነግረና ማለት እዩ ስለዚ ኣብዚ እዋን እዚ እቲ ኤክስካቬሽን ወይ ከዓ እቲ ቁዕታ ይሕብረና ብዘሎ መገዲ ኣብተን ሸውዓተ ናይ ቁዕታ ቦታታት እዚ ተረኺቡ ዘሎ ነገራት ካብ 500 ስጋብ 1000 ዓመታት ዕድመ ዘለዎ ምዃኑ ተሓቢሩሎ ስለምንታይ እቶም ኣብ ቁዕታ ተሳቲፎም ዘለው ካብ ወፃኢ ሃገር ዝመጹ ካብ ኣብ ጣልያን ተፈላለየ ዩኒቨርሲቲታት ዝመጹ ፈላጣቱን ኣለዉ ወይ ሳይንቲስት ኣለዉ ስለዚ እቲ ብቁዕታ ዝተረኽበ ንብረት ይኹን ሬሳ ናይ ደቂ ሰባት ይኹን ናይ እንስሳታት ብካርቦን ዴቲንግ ገይሮም ቅድሚ ክንደይ ዓመት እዩ ሬሳ ነይሩ ቅድሚ ክንደይ ዓመት እዩ ንብረት ነይሩ ወይ ተኦም ናበሉ ብምርመራት ዕድሚኡ ዘረጋግጽዎ እዮም ስለዚ ስጋብ 1000 ዓመት ዝበጽሕ ዕድመ ዘለዎ ንብረታት ኣብኡ ተረኺቡ ከም ዘሎ እዩ ዝሕብር እዚ ከዓ ነቲ ስጋዕ ሕጂ ክስረቕ ዝጸንሐ ዛንታና ወይ ታሪኽና ኢትዮጵያውያን ካብኡን ናብኡ ድማ እቶም ስግር መረብ ዘለው ጎረባብትና ተጋሩ ንሕና ኢና መሰረት ስልጣኔ ነርና ካባናይ ኩሉ ነገር ይምንጩ ነይሩ እናበሉ ናይ 3000 ዓመት ጽውጽዋይ ጸዊሉ ዝነበሩ ታሪኽና እናተለቅሑ ታሪኽና እናሰረቁ ንሕና ኣብ መግዛእቲ ስለተቆረና ክንጽሕፍ ክንዛረብ ክንትርኽ ኩሉ ነገር ተነፊጉና ናይ ምዝራብ መሰልና ናይ መጽሓፍ መሰልና ተኸሊእና ስለጸናሕና ንሳቶም ነዚ ኣድቫንቴጅ ወሲዶም ሃገርና ጥራይ ዘይኮኑ ሰሪቆም ባሕርና ጥራይ ዘይኮኑ ሰሪቆም በመሰረቱ ድማ ታሪኽናን መሰረትና ንዕንዮም ሰሪቆም ህልውናና ኸጥፉ መንነትና ኸጥፉ ይነሩ ትዕላሞሞ ስለዚ ሕጂ እዚ ተረኺቡ ዘሎ ነጻነት እዚ ተረኺቡ ዘሎ ሓርነት መሬት ሓርነት ሉዕላውነት ጥራይ ዘይኮነ ሉዕላውነት ታሪኽና ሉዕላውነት ባህልና ሉዕላውነት መሰረትና ምዃኑ ክንፈልጥ ክንክእል ኣለና ስለዚ ስጋብ ሕጂ ደጉኢሎሞ ጸንሑ ሓቢኦሞ ጸንሑ ቀቢሮሞ ጸንሑ እቲ ዝኽኣልዎ ኩሉ ከዓ ኣፍሪሶሞ ደምሲሶሞ ዝጸንሑ ታሪኽና ሕጂ ከም በሓድሽ ንሕና ብናህና ዓቕሚ ብኤርትራዊ ዓቕሚ ብናህና ምርምር ብናህና ሳይንስ እናረኸብና ንጽሕፎ ኣለና ንሕድሶ ኣለና ስለዚ ነዚ ከዓ ክንመሃሮ ግባእና ኩላና ኣብዚ ንብሎ ዘለና ከባቢ ምናልባት ቅድሚ ሕጂ ኣብ ከባቢ ዓልቡያ ዝተረኽበ
ካብ 27 ስጋብ 29 ሚልዮን ዓመታት ዘቁፀረ ናይ ሓርማዝ ኣስከሬን ንተመራመርቲ ታሪክ ዓለሙን ሓርማዝ መበቆሉ እቲ ኦሪጂናል ሰፈሩ ኣበይ ነይሩ ኣብ ዝብል ስጋዕ ሕጂ ንምርምር ይጥቀምሉ ከም ዘሎ ክንርዳእ ኣለና ከምኡን ኣብዚ ከባቢ እዚ ልዕሊ 1 ሚልዮን ዓመት ዘቁፀረ ርእሲ ወዲሰብ ወይ ከዓ ሽክና ወዲሰብ ልዕሊ 800,000 ዓመታት ዘቁፀረ ኣሰር ናይ ደቂ ሰባት እውን ኣብዚ ከባቢ እዚ ምርካቦም ታሪክና ክንድምንታይ ነዊሕን ሰፊሕን ምዃኑ ክንፈልጥ ክንክእል ኣለና ስለዚ እዚ ብጎረባብትና ዝግበር ፈሽኮልኮል ታሪክ እናሰረቅካ ናህናዩ ከምዚና ነርና ኢልካ ቅድሚ 3000 ዓመት ቅድሚ 2000 ዓመት እናበልካ ብናይ ደቂ ሰብ ታሪክ እናተመዛደቅካ ምንባር ሎሚ ግዜኡ ዝሓለፈ እዩ ስለዚ ዝኻ ፍራዊ ብደሙ ዝጽሕፎ ዘሎ ብጅግንነቱ ዝጽሕፎ ዘሎ ብረሃጹ ዝጽሕፎ ዘሎ ሓድሽ ዛንታ ሓድሽ ተበግሶ ኤርትራ ሓድሽ ሬናይሰንስ ወይ ከዓ ትንሳኤ ታሪክ ኤርትራ ምዃኑ ክንፈልጥ ኣለና ስለዚ ምናልባት ቶም ስጋዕሎሚ ዘይተበራበርና ስጋዕሎሚ በዚ መገዲ እዚ ክንከይድ ዘይጸናሕና ወይ ከይሓሰብናሉ ጸናሕና ኣብ ዓውደ ኣርኪኦሎጂ ተማሂርና ክንስና ንረብሓ ካልኦት ሃገራት ንሰርሕ ዘለና ኤርትራውያን ናይ ታሪክ ምሁራትን ፈላጣትን ክንስና ንረብሓ ካልኦት ሃገራት ንመራመርን ንጽሕፍን ዘለና ኤርትራውያን ክንሓስበሉ ዳግመ ግምት ክንገብረሉ ይግባአና እቲ ተማሃርና እዩ ዓውድታት ኣርኪኦሎጂ ዓውድታት ሂስትሪ ኣብ ሃገርና ኸይድና ኣብዚ ትንሳኤ ታሪክ ኤርትራ ኣበርክቶና